ግጭት እስራኤልን ኢራንን ሻድሻይ መዓልቱ ቀፂሉሉ ኣብዝው ዓለሉ ዘሎ ምዕባለታት ክሳብ 5 መዓልቲ ግጭት ክልቲአን ሃገራት ኣሜሪካ ፈጺማ ኢድ ከም ዘይብላያ ክትሕብር ጸኒሓ እንትኾነ እስራኤል ንኹናት ቃዛ ኣብ ሊባኖስ ዘካየደቶ ምትእትታው ከየዳኸማ ሕጂ ድማ ካልእ ዓብይ ዞባዊ ኩናት ብዘይኒ ኣሜሪካ ደገፍ ከተሰላስል ከም ዘይትኽእል ዶንቆሮ ዝፈልጦ ሓቂ እዩ እንትኾነ ትራምፕ ካብ ዝተወጠነሉ ግዜ ሓደ መዓልቲ ኣቐዲሙ ካብ ናይ ጉጅለ 7 ኣኼባ ምምላሱ ብጋዜጠኛታት ኣብ ዝተሓተተሉ ብምኽንያት ኩናት ኢራንን እስራኤልን ከም ዝኾነ ይሓቢሩ ጸኒሑ ዋሽንግተን ኣብ ዝኣተወሉ ትራምፕ ኣያቱላህ አልኸመኒ እስራኤል ክትቀትሎ ውጥን ከም ዝነበራ እንትኾነ ትራምፕ እቲ ሓሳብ ከም ዘይደገፎን ንሓንሳብ ድማ ክጸንሕ ድሌት ከም ዘለዎ ንማዕከናት ዜና ዓለምና ሓቢሩ ጸኒሑ ድማ ብሰላም ኢዱ ክህብ ኣሜሪካ ትጽቢት ከም እትገብር ብልክዕ ተሓቢሉ ዘሎ ቦታ ከም ዝፈልጡን ብምሕባሩ ኣሜሪካ ኣብዚ ኩናት ብወግዒ ኢዳ ከም ዝጸንበረት ብማዕዶ ካብ ጻዕዳ ገዛ ትከታተል ዘይምህላዋ ከም ፀሓይ ቀትሪ ኮይኑሎም ትራምፕ ንመንፈሳዊ መራሒ ኢራን እቲ ዝቐለለ ታርጌት ክብል ይገሊጽዎም ኣያቱላህ እዚ ኣሜሪካ ተሓስቦ ዘላ ሕልሚ ከም ዝኾነ ኣረዲኡሎም ብተወሳኺ ምትእትታው ኣሜሪካ ኣብ መላእ ዓለም ዝኸፍአ ነውፂ ከም ዘምጽእ ኣሕቢሩሎም ሎሚ ለይቲ ክዘንብ ካብ ዝሓደረ ሚሳይላት ኢራን ኣብ እስራኤል ዘጋጠመ ቅትለት የለን ገለ ማዕከናት ዜና ይሕብሮ ከም ዘለዋ ድማ ካብ ዓርብ ኣትሒዛ ኢራን ናብ እስራኤል 400 ሚሳይላት ተኪሳላ እስራኤል ብወገና ሴንትሪፊጋው ማእከል ሚሳይላት ዝፈረየሉ ማእከል ምስ ናይ ኢራን ሓለዋ ሰውራ ምትእስሳር ኣለዎ ክትብል ዝገለጸቶ ዩኒቨርሲቲ ንምህራም ኣስታት 50 ጀት ናብ ክሊ ሰማያት ኢራን ኣእቲ ሓዲራ ናይ ሎሚ ሻድሻይ መዓልቲ ግጭት ክልቲአን ሃገራት ፍሉይ ካብ ዝገብሮ ኢራን ንፋልማይ እዋን ፋታሕ ሓደ ሃይፐርሶኒክ ዝተባህለ ሚሳይል ናብ እስራኤል ብምውንጫፋ እዩ እስራኤል ከም ዝገለጸቶ ሓደ ስልሲት ካብ ሚሳይላት መወንጨፊ ኢራን ከም ዘዕንወቶ ሓቢራላ